ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ንሰለስተ ሳምንታት ኣብ ሃገረ ጥልያን ንመበል 107 ግዜኡ ክካየድ ዝጸንሐ ጂሮ ዲ ኢታልያ ሎሚ ሰንበት 26 ግንቦት መበል 21 መድረኹ መጋረጅኡ ዓጽዩ። ኣብዛ ኣብ ከተማ ሮማ ዝተኻየደት መዛዘሚት መድረኽ ድማ ተቐዳደምቲ 125 ኪሎ ሜተር ዝርሕቀት ውድድር እዮም ሸፊኖም። ነዛ መዛዘሚት መድረኽ ብነጥቢ ምዕዋቱ ዘረጋገጸ ኢጣልያዊ ኣባል ሊደር ትሬክ ጆናታን ሚላን ክዕወተላ እዩ ብሕጹይነት ቀሪቡ። ኣባላት ጋንታ ሕቡራት ኢማራት ዓረብ ንዓወት ታደይ ፖጋቻ ንምጽምባል ናይ ስእሊ ስነ ስርዓት ከካይዱ እንከለዉ፣ ኣብ ናይ ነጥቢ እውን ንኽዕወት ልዑል ኣገልግሎት ኣማኑኤል ገብረ እግዚኣብሄር ዝረኸበ ጆናታን ሚላን ምስ ኣባላት ክለቡ ናይ ስእሊ መደብ ኣካይዱ። ኤማ ናብቲ ናይ ስእሊ ስነ ስርዓት ኣብ ዝደንጎየሉ፣ ንኣበርክትኡ ኣብቲ ዓወት ክጎስዩ ዘይመረጹ ኣባላት ሊደር ትሬክ ኣዲኦም ዝደንጎየቶም ክመስሉ ንኣማኑኤል ብሃንቀውታን ብዓውታ እዮም ጸዊዖሞ። እቲ ገይሩ ገይረ ዘይብል ኤርትራዊ ባህሊ ግን ንኣማኑኤል እውን ኣረኻኺቡሉ እዩ። ተቐዳደምቲ 40 ኪሎ ሜተር ተጓዒዞም ኣለዉ። ዛጊት ካብ ዓባይ ጉጅለ ኣጥቂዑ ቀዳመይቲ ጉጅለ ዝፈጠረ ተቐዳዳማይ የለን። ዝሓለፈ ዓመት ብተመሳሳሊ ጂሮ ዲ ኢታልያ ኣብ ከተማ ሮማ ኣብ ዘካየዶ መዛዘሚ ውድድር ብሪጣንያዊ ማርክ ካቨንዲሽ ተዓዊትላ ምንባሩ ዝዝከር እዩ። ስሎቬንያ ኣብዚ ዓመት ውድድር ብመንገዲ ታደይ ፖጋቻ ኣመዝጊባተን ብዘላ ሽዱሽተ ናይ መድረኽ ዓወታት ኣብዚ ዓመተ ስፖርት እታ ዝበዝሐ ናይ ግራንድ ቱር ውድድራት ናይ መድረኽ ዓወት ዝተጎናጸፈት ሃገር እያ። ጥልያን ሓሙሽተ፣ ፈረንሳ ሰለስተ፣ ቤልጁም ክልተ፣ ኤኳዶር፣ ስጳኛ፣ ሆላንድን ጀርመንን ድማ ነፍሲ ወከፈን ሓሓደ ናይ መድረኽ ዓወታት ኣመዝጊበን ኣለዋ። ተቐዳደምቲ 55 ኪሎ ሜተር ምስ ተጓዕዙ እዮም ፈረንሳውያን ኣሌክስ ባውዲን ኢዊን ኮስቲን፣ ዴንማርካዊ ሚኬል ሆኖርን ኢጣልያዊ ማርቲን ማርሴሉሲን እስካቶ ገይሮም ካብ ዓባይ ጉጅለ ሃዲሞም ቀዳመይቲ ጉጅለ መስሪቶም። ኣብ 63 ኪሎ ሜተር እዛ ጉጅለ ንዓባይ ጉጅለ ናይ 23 ካልኢታት ናይ ግዜ ጋግ ኣንጺፋትላ። ኣብ 88 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ፈረንሳዊ ኢወን ኮስቲዩን ቀዳማይ ኣትዩ 12 ነጥቢ ወሲዱ። ማርቲን ማርሴሉስን ኣሌክስ ባውዲንን ድማ ካልኣይን ሳልሳይን ኣትዮም ብቐደም ሰዓብ 8ን 6 ነጥቢ ወሲዶም። ኣብ 103 ኪሎ ሜተር ኣብ መንጎ ቀዳመይትን ዓባይ ጉጅለን ዝነበረ ናይ ግዜ ጋግ ናይ 12 ካልኢታት ጥራይ ነይሩ። ጸወታ ንኽዛዘም 9.5 ኪሎ ሜተር ምስ ተረፎ፣ ነዛ መድረኽ ክዕወተላ ብቐዳምነት ዝተሓጽየ ጆናታን ሚላን ብሽክለታ ኣባላሽዩ ተሪፉ። ጸወታ ንኽዛዘም 4.5 ኪሎ ሜተር ምስ ተረፎ ብሽክለታ ዝቐየረ ጆናታን ሚላን ኣብ ዓባይ ጉጅለ ተመሊሱ። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ኣድቢ መጥቃዕቲ ዘካየደ ኣባል ጋንታ ሶዳል ኩዊክስቴፕ ቤልጂማዊ ቲም ሜሪለር ንውድድሩ ብ2 ሰዓትን 51 ደቂቕን 50 ካልኢትን ብምዝዛም ዕዉት መበል 21 መድረኽ ጂሮ ዲ ኢታልያ ኮይኑ። ኢጣልያዊ ጆናታን ሚላንን ኣውስትራልያዊ ካዴን ግሮቭስን ድማ ካልኣይን ሳልሳይን ብምዃን ሕንጻጽ ረጊጾም። ኣብዛ ናይ ፍጻመ መድረኽ ኤርትራውያን ተቐዳደምቲ ሄኖክ ሙሉብርሃን መበል 83፣ ኣማኑኤል ገብረ እግዚኣብሄር ድማ መበል 115 ተርታ ሒዞም ውድድሮም ብሰላም ዛዚሞም። ስሎቬንያዊ ታደይ ፖጋቻ ብ79 ሰዓትን 14 ደቂቕን ባዶ 3 ካልኢትን ዕዉት ጂሮ ዲ ኢታልያ ናይዚ ዓመት ኮይኑ። ፖጋቻ መበል 70 ተቐዳዳማይ ነዚ ክብሪ ዝበቕዐ ተቐዳዳማይ ንምዃን ድማ በቒዑ። ኮሎምቢያዊ ዳንኤል ማርቲነዝ ብ9 ደቂቕን 56 ካልኢትን ድሒሩ ካልኣይ፣ እንግሊዛዊ ጌራን ቶማስ ድማ ብ10 ደቂቕን 24 ካልኢትን ድሒሩ ሳልሳይ ደረጃ ሒዙ። ሄኖክ ሙሉብርሃን መበል 47፣ ኣማኑኤል ድማ መበል 63 ተርታ ሒዞም ውድድሮም ዛዚሞም። ብነጥቢ ኢጣልያዊ ጆናታን ሚላን ብ362 ነጥቢ ቀዳማይ፣ ካዴን ግሮቭስ ብ225 ነጥቢ ካልኣይ፣ ቤልጅማዊ ቲም ሜሪለር ብ193 ነጥቢ ሳልሳይ፣ ኣማኑኤል ገብረ እግዚኣብሄር ብ27 ነጥቢ መበል 41 ተርታ ሒዙ። ታደይ ፖጋቻ ብ270 ነጥቢ ኣንበሳ ዓቐብ ጂሮ ዲ ኢታልያ ኮይኑ ተዓዊቱ። ኢጣልያዊ ጁልዮ ፔሊዛሪ ብ206 ነጥቢ ካልኣይ፣ ጀርመናዊ ጆርጅ ሰንሃውሰር ድማ ብ153 ነጥቢ ሳልሳይ፣ ኣማኑኤል ገብረ እግዚኣብሄር ብ42 ነጥቢ 10ይ ተርታ ተሰሪዑ። ኣንቶኒዮ ቲበሪ ብሉጽ መንእሰይ ጂሮ ዲ ኢታልያ ኮይኑ ተዓዊቱ። ቲመን ኣረንስማንን ፊሊፖ ዛናን ድማ ካልኣይን ሳልሳይን ተርታ ሒዞም ውድድሮም ዛዚሞም። ሄኖክ ሙሉብርሃን መበል 15 ተርታ ሒዙ ውድድሩ ፈጺሙ። ብጋንታ ፈረንሳዊት ጋንታ AG2R ቀዳመይቲ ኮይና ተዓዊታ። ንዝሓለፉ ኣርባዕተ መዓልታት ክካየድ ዝጸንሐ፣ ሎሚ ዓመት ድማ ንመበል 13 ግዜኡ ዝተኻየደ ዙር ኖርወይ፣ ሰንበት 26 ግንቦት ብራብዓይ መድረኹ መጋረጅኡ ዓጽዩ። ኣብዛ ተቐዳደምቲ ካብን ናብን ስታቨንገር 123.8 ኪሎ ሜተር ዝሸፈኑሉ ውድድር፣ ናይ ቅድም ኣባል ኢንተርማርሼ ናይ ሎሚ ኣባል ኖርወጃዊት ጋንታ ኡኖ ኤክስ ፕሮ ኖርወጃዊ ኣሌክሳንደር ክሪስቶፍ ንውድድሩ ብ2 ሰዓትን 39 ደቂቕን 4 ካልኢትን ብምዝዛም ዕዉት ራብዓይ መድረኽ ዙር ኖርወይ ኮይኑ። ቤልጂማውያን ኣባል ቦራ ጆርዲ ሚውስን ኣባል ቪዝማ ዎንት ቫን ኣርትን ድማ ብተመሳሳሊ ግዜ ካልኣይን ሳልሳይን ኮይኖም ኣትዮም። ድሕሪ ማህረምቱ ጌና ናብ ንቡር ቁመኑ ዘይተመልሰ ናትናኤል ተስፋጽዮን ካብ ዕዉት መድረኽ ብደቂቕን 50 ካልኢትን ድሒሩ መበል 71 ተርታ ሒዙ ሕንጻጽ ረጊጹ። ንዙር ኖርወይ ፈረንሳዊ ኣባል ኣልፔሲን ኣክሰል ላውረንስ እዩ ቀዳማይ ኮይኑ ተዓዊትሉ። ሆላንዳዊ ባርት ሌመንን ኖርወጃዊ ኣድነ ሆልተርን ድማ ካልኣይን ሳልሳይን ኮይኖም ኣብ ፖድየም ደይቦም። ኣብ ናይ ውሉል ግዜ ናትናኤል ተስፋጽዮን ብ7 ደቂቕን 5 ካልኢትን ድሒሩ መበል 41 ተርታ ሒዙ ውድድሩ ዛዚሙ። ናትናኤል ኣብ ናይ ዓቐብ ውድድር ብ3 ነጥቢ መበል 23 ተርታ ሒዙ ውድድሩ ብሰላም ፈጺሙ። ኣብ ጃፓን መበል 27 ግዜኡ ኣብ ምክያድ ዝቐነየ ዙር ጃፓን፣ ሰንበት 26 ግንቦት ብሻምናይ መድረኹ ተዛዚሙ። ኣብዛ ናይ ፍጻመ መድረኽ ድማ ተቐዳደምቲ ኣብ ውሽጢ ከተማ ቶክዮ ዘካይድዋ 104 ኪሎ ሜተር ዝርግሐ ዝነበራ ውድድር እዮም ኣካይዶም። ነዛ መድረኽ ኢጣልያዊ ማቲዮ ማሉቼሊ ንውድድሩ ብ2 ሰዓትን 14 ደቂቕን 11 ካልኢትን ብምዝዛም ቀዳማይ ኮይኑ ተዓዊቱላ። ብሪጣንያዊ ሪስ ብሪቶንን ጃፓናዊ ሃያቶ ኦኮማቶ ድማ ካልኣይን ሳልሳይን ኮይኖም ሕንጻጽ ረጊጾም። ኣባል ማሌዥያዊት ጋንታ ትሪንጋኑ ፖሊጎን ቲም መርሃዊ ቅዱስ ምስ ዕዉት መድረኽ ብተመሳሳሊ ሰዓት መበል 15 ተርታ ሒዙ ኣትዩ። በዚ መሰረት ንዙር ጃፓን ብውህሉል ግዜ ኢጣልያዊ ጂዮቫኒ ካርቦኒ ቀዳማይ ኮይኑ ክዕወተሉ እንከሎ፣ ኤርትራዊ መርሃዊ ቅዱስ ብ2 ደቂቕን 6 ካልኢትን ድሒሩ ካልኣይ ተርታ ሒዙ ውድድሩ ዛዚሙ። ብነጥቢ ጃፓናዊ ዮሺኪ ቴራዳ ብ82 ነጥቢ ቀዳማይ ኮይኑ ክዕወት እንከሎ፣ መርሃዊ ቅዱስ ድማ ብ45 ነጥቢ ሻምናይ ተርታ ሒዙ። ጃፓናዊ ታዳኪ ናካይ ብ32 ነጥቢ ኣንበሳ ዓቐብ ዙር ጃፓን ኮይኑ ክዕወት እንከሎ፣ መርሃዊ ቅዱስ ድማ ብ12 ነጥቢ ሻድሻይ ተርታ ሒዙ ውድድሩ ብሰላም ዛዚሙ። ኣባል ቤልጂማዊት ጋንታ ኢንተርማርሼ ኤርትራዊ ቢንያም ግርማይ፣ ሰንበት 26 ግንቦት ኣብ ናይ ሓደ መዓልቲ ውድድር ሮንድ ኡም ኮለን ዝተሰምየ ውድድር ኣብ ዝተሳተፈሉ ካልኣይ ተርታ ብምሓዝ ብሉጽ ደረጃ ኣመዝጊቡ። እዚ ኣብ ሃገረ ጀርመን ንመበል 106 ግዜኡ ዝተኻየደ ሓደ ካብ ገዳይም ውድድራት ሮንድ ኡም ኮለን ኣብዚ ናይ ሎሚ ዓመት ውድድር ተቐዳደምቲ ብ194.8 ኪሎ ሜተር ዝርሕቀት ውድድር ከካይድ እዩ መደብ ሰሪዑ። ዓባይ ጉጅለ ኣብ መዛዘሚ በጺሓ ሓያል ቅጽበታዊ ውድድር ኣብ ዘካየደትሉ ኣጋጣሚ ድማ ኣባል ሆላንዳዊት ጋንታ DSM ሆላንዳዊ ካስፐር ቫን ኡደን ንውድድሩ ብ4 ሰዓትን 21 ደቂቕን 55 ካልኢትን ብምዝዛም ቀዳማይ ኮይኑ ተዓዊቱ፣ 125 ናይ UCI ነጥቢ ድማ ኣኪቡ። ኣብዛ ውድድር ካልኣይ ተርታ ሒዙ ውድድሩ ዝዛዘመ ቢንያም ግርማይ ድማ 85 ነጥቢ ናይ UCI ነጥቢ ኣዋህሊሉ። ቢንያም ሽልማቱ ክዕደል ናብ ፖድየም ኣብ ዝደየበሉ ብባንዲራ ኤርትራ ተኾልኪሉ እዩ ስልማቱ ወሲዱ። ዝቕጽል ውድድር ቢንያም ግርማይ 2 ሰነ ኣብ ናይ ክላሲክ ውድድር ብራስለስ ሳይክሊንግ ክላሲክ እዩ ክኸውን። ኣባል ጋንታ ኩዊሰር 6.5 ናሆም ዘርኣይ ብቐዳም ኣብ ናይ ሓደ መዓልቲ ውድድር GP ሳንታ ሪታ ተጸሚዱ ኣብ ዝወዓለሉ ሳልሳይ ተርታ ብምሓዝ ውድድሩ ዛዚሙ። ኣብዛ ተቐዳደምቲ 168.1 ኪሎ ሜተር ዝሸፈኑላ ውድድር ዩክሬናዊ ክሪዮሎ ጻረኔኮ እዩ ቀዳማይ ኮይኑ ዕዉት ናይዚ ውድድር ኮይኑ። ኢጣልያዊ ጆቫኒ ዴ ካርሎን ኤርትራዊ ናሆም ዘርኣይን ድማ ካብ ዕዉት መድረኽ ብደቂቕን 10 ካልኢትን ድሒሮም ካልኣይን ሳልሳይን ተርታ ሒዞም ውድድሮም ዛዚሞም። ማርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።